ንስኻ እኮ ኢኻ ከተእምነኒ ዘይከኣልካ። ኖ፣ ከእምነካ ስለ ዘይከኣልኩ ዘይኮነስ፣ ክትኣምን ስለ ዘይደለኻ ኢኻ፣ ኤማ። ካባይ ኣድሕንካ። ኖ፣ ኖ፣ ኖ። በላሕ ኢኺ። ኣይምሰልኪ። ደሓን ንሱስ በላሕ ተዝኾነ ኣይምተጎዳእኩን። ይመጽእ ኣለኹ ኢልካ ደኣ እሞ ዘይትድውለለይ ነበርካ። ሕጂ ደኣ ዘየለ? ኣይ ዕላጅ እንድያ ሰበይታ። መጺኦም ድዮም? እወ፣ መጺኡ። ሓውዮም ደሞ? ሓውዩ። የቐንየለይ ክብሎ ደልዩ እንድዩ ደኣ። ከምኡ ተልኪ ደሓን። እቲ ምስ በዓል ያዘሙ ይተላዘብናዮ እኹል እዩ ተልኪ፣ ጸገም የብሉን። ኣነ ግን ብዛዕባ እዚ ማህጸንኪ ደሎ ውላደይ ክንላዘብ ምደለኹ። ደሓን፣ ደሓን። ቻው ጥራይ። ክሰምዓሉ እባ ነዚ? እንታይ ክሰምዓሉ? ንዑ ዘይሰማዕኪ ደኣ ንመን ክትሰምዒ? ኣይ ፍረ ዘርኡ ኣብ ማህጸንኪ ቀሚጡ ዘሎ ሰብ እንዲ ግዲ። ኣነ እንታይ ዝብለኪ መሲሉኪ? ንዮርዳ ብኣዝዩ ፖላይት ዝኾነ መገዲ ንስኺ ጀምርላ። ክልቴና ተኾንና ከታቢኒ? ኖ፣ እንታይ መስለኪ? ክህሉ ይኽእል እየ። ግን ክልቴኽን ተኾንክን ሞር ናጽነት ክስምዓን ክፎኽሳን ዝኽእል መስለኒ። ናይ ብጫይካ እውን ከሕመካ ክእል ኣለዎ። ዘይኩርምትኻ ሑጻ ቆርጥመሉ እኮ ኢልካ ኢኻ ዓንተወይ። እንተ ተረዲእዋስ ዓቢ ትምህርቲ እዩ። ሰይቲ ቢንያም፣ ሓዉ ንጆሲሲ እዛ ካብ ኤመሪካ መጺኣ ዘላ ጋሻ እያ። ሕራይ። ምስዛ ዮሴፍ ዝወልደላ ዘሎ ጓል ኣሕዋት እየን። ዋይ ጸይቂ! ኣቲ፣ ኣነ ካብዚ ተንበድብድዮ ዘለኺ ባርዕ ክርሕቕ እደሊ ኣለኹ። ፕሊስ ሄለን፣ ከም ቀደምኪ ኩኒ። ሕራይ ተይሉ ደኣ ግርም። ዘይሰኣን ሕራይ ምባል እዩ እምበር፣ ቅድሚ ሕጂ እኮ ከይድና ዓዲ እቲናዮ ነይርና እታ ነገር። ንሳ ንስኹምን ትደልይዎ ክገብር እየ፣ ጸገም የለን ኢሉ ኣሎ። ግርም ግርም፣ ኩሉ መመላኽኢ ኣለዎ ዝበሃል እኮ ከምዚ እዩ። እምበር ንሕናስ ካልእ ዶ እንታይ ኢልናዮ ኢና? በዚ ኮይኑ በቲ ግን እንቋዕ ንሱ ናብ ልቡ ተመለሰ። ሳላኻ ክትጽገን እያ እዛ ሓዳር። እሞ ሕጂ እንታይ ንግበር መስለካ? ኬድና ንዓኣ ንሱ ሕራይ ኢሉ ኣሎ ንበላ። ንበይንና? እወ። ሒዝናያ ዘይንኸይድ? ያያ፣ ቅድም ንዓኣ ረኺብና መገዲ ንጽረግ። ከነዳልዋ እባ። ድሕሪኡ ንዑ ሒዝናያ ንኸይድ። ከምኡ ሓይሽ? እወ፣ ንሳ እውን እኮ የሕዋተይ ይሃልዉ፣ ኣብ ቅድሚኦም ይቕረ ይበል እያ ክትብል። ከምኡ የድሊ? ከመይ ደኣ የድሊ እወ። ኩሎም እቶም ዕርቅን ሰላምን ከስፍኑ ዝጸዓሩ ሽማግለታት ክህልዉ ኣለዎም፣ ወግዑ እኮ እዩ። ይገርመኩ እኮ እዩ ናይዚ ሰብ እዚ። ኮር ተገልበጥ። ብዕሉግ። ንባዕሉ ዘይወርሲሲ ብኣይ ተዋራዚ ምሽ? ግደፎ እባ ናይዝስ። ግደፎ እባ። እዚ ብኣፉ ጸፍ ዝብል ሰብ ከምዚ እዩ። ኣብ ዓይኑ ዘሎ ኣበር ደይኣለየ ኣባር እንዳማቱ የማዕዱ። ሓሳዊ። ክብራ ሓብተይ፣ ከይትገድፍዮ። ነዚ? ታይ ምግዳፉ? መይተ ድየ ክብራ? ነዚ? ጽቡቕ ገይሩ ክስሕን ኣለዎ። ብተግባር ካብ ናይ ዝኾነ ሰብ ዝኸፍእ እንዳገበረ ብኣፉ ክጥቁ ኣይኮነን። ስቕ ደኣ በል ደሓን። ግርም ገይረ ተተሓሒዘዮ ኣለኹ ነዚ። ኪኽ ኪኽ ጥራይ ኣብልዮ። ፈጋር። ርኹስ ደኣ በሎ ነዚሲ። ርኹስ እየ ርኹስ። ከይደ በሊ። ሕራይ፣ ጸላኢኻ ኺድ። ስምዓኒ እሞ ቢንያም ሓወይ፣ እቶም ኣዕሩኽቱ ነዚ ነገር እዚ ከዐውቱ ለይትን መዓልትን ጽዒሮም እዮም። ንሳቶም ዘይብሉ ክኸውን ከኣ ወግዒ የብሉን። ሕጂ እኮ ወግዒ ኣይኮነን ዘድልየና ዘሎ፣ መሰረታዊ ዝኾነ ዕርቂ እዩ ዘድልየና ዘሎ። እቲ ዕርቂ እንድሕር ተፈጢሩ፣ እዚ ትብሎ ዘለኻ ወግዒ ንምንታይ የድሊ? ዕርቂ እኮ ኣሕዋት ክድርዕዎ ከለዉ እዩ ዝተርርን ዝድልድልን። እንታይ ደኣ ኾንካ? ኣነ እኮ ሰብ ምብዛሕ ትርጉም የብሉን ኢለ እየ። በዓልቲ ሓወቦይ ዝበለቶ ሕጅስ እንታይ እዮም ክበሃሉ? ኣይ፣ ልብኻ ደኣ ዓቢ እምበር ኣነሲ ከይትግሕምጠና። ሰብ እንተበዚሑ ጥራሕ እዩ ክግሕመጠና ክእል እዩ ዝብል ኣነ ብወገነይ። ንኹሉ እኮ ኣገባብ ኣለዎ እንታ ቢንያም ሓወይ። እዞም ሰባት እዚኣቶም ከኣ ሓገዝትና እኮ እዮም። ለባማትን ክኢላታትን እኮ እዮም። ብዘይ ብኦም ትኸውን ኣይመስለንን። ዮርዲ ሓፍተይ፣ እቲ ዘምጻእኩልኪ ክዳውንትን ካልእ ነገራትን እኮ ኣይረኣኽዮን ዘለኺ። ደሓን ቀስ ኢለ ክርእዮ። ኣዜብ ሓፍተይ እውን ብጣዕሚ ጽቡቕ ብጃማታትን ጫማታትን ሰዲዳትልኪ ኣላ። Thank you። ንኣቶ መን እሞ? መን ኣቶ እዩ ዝኸ? ንገርና እንዶ ጉዳ። ቁጽሪ ክንደይ ካምቻ እዩ እሞ ዝኽደን? ኣቲ ልዋም ዘይትገድፍና ስቕ እንዶ በሊ። ዋእ፣ እዛ ዮርዳስ እንታይ ዘይትገድፍና ደኣ? ኣንቲ እንታይ እዩ ጉድኩም? እንታይ እዩ ጉድ እዚ ወዲ? እንድዒ በቃ፣ እንድዒ ግደፍኒ። እዋእ፣ እንድዒ ኣይኮነን፣ ከመይ ጌርኪ እንድዒ ትብሊ? እወ እንድዒ፣ ሕጂ እውን እንድዒ። እዋእ። ዋታ ሄለን እምበር ዶ ጥዕና ኣለኪ እዩ? እዚ ኩሉ ተዛሪበኪ ከለኹስ ከምዚ ከይመጽእ ዶ ኣይኮንኩን ተዛሪበኪ? ዋቲ እንታይ ኢኺ ንስኺ ጓለይ? እንድዒ በቃ፣ ክዛረቡ ኸኣ እኮ ኣይሓሰብኩን። ግደፍና በጃኺ ለኪ ሄለን። እንተዘይትሓስብዮን እንተዘይትምድብዮንስ ከመይ ጌርኪ ምተዛረብኪ? እንድዒ ጓለይ፣ ሓንሳብ ዘረባ ምጀመርናስ ኣይተረድኣንን። ኣቲ ደንበርከ ክብደት ናይዚ ነገር እዚ ዝርድኣኪ ኣሎ እዩ? እሞ ኣነ ድየ? ኣነ ድየ? እንታይ ዘይገበርኩ ኢኺ ደሊኽኒ? ክትገብርዮ ዘለኪ ደኣ መሊኡ፣ መሊኡ። እሞ ኸ ደኣ ሕጂ? ሕጂ ደኣ እሞ። እንታይ ሕጂ ደኣ እሞ? ሓሪቑ እዩ ከይዱ። ብሓንሳብ ከኣ ንሱ ጫፍ በጺሑ። ክላ ግደፍና። ጫፍ በጺሑ ኸኣ ትብለኒ። ኣብ ልቡን ሓሳቡን ዘይነበረ ድቦላ ነገር ኣምጺእክሉ ደኣ እሞ። እንታይ ኮይኑ እሞ ጫፍ ዘይበጽሕ? ሰብ እኮ ካብ ግምቱ ወጻኢ ዝኾነ ነገር ምስ ዘጋጥሞ እዩ ኣብ ነብሱ ይኹን ኣብ ካልኦት ሓደጋ ዝፍጽም። እሞ ዘይወዓሉ እንተ ደኣ ኮይኑ እንታይ ክንድዚ ዝሕርቕ ነይርዎ? እንታይ ድየ ዝብለኪ ዘለኹ? ይትረፍ ዶ ምሕራቕ ካልእ እውን ክፍጽም ይኽእል ነይሩ እኮ እዩ። ኣንቲ ሓፍተይ፣ ዘይሕብሩን ዘይምስሉን እኮ ኢኺ ትለኽዮን ትኹሕልዮን ዘለኺ። ዓኽ፣ ተዓዊታ እባ እዛ ፈርዛዕ መደናገሪት። ስምዒ፣ ሕጂ እውን መድሃኒትኪ ኣብ ኢድኪ እዩ ዘሎ። ትሰምዕኒ ደለኺ? ፈቲኺ ጸሊእኺ ባዕልኺ ኢኺ ትጽግንያ ነዛ ነገር። ዮርዳ ሓፍተይ፣ ነቋርጾ ኣይትበልኒ። ኣይነቋርጾን ኢና። እኳ ደኣ ሕጂ በይንና ከለና ኢና ክንዘራረበሉ ዘለና። ውይ፣ ኣቲ ልዋም። ዮርዳ፣ ኩነታትኪ ብቐረባ ክፈልጥን ኣብ ጎንኺ ክኸውን እኳ እየ መጺአ። ካባይ ትቐርብ፣ ካባይ ንላዕሊ ትሓልም መን ዶ ኣላትኪ እያ? ኣነን ንስኽን ክንዘራረበሉ ዘይንኽእል፣ ንዓይ ዘየንግር ጉዳይ እንታይ ግድለኪ እዩ? ልዋመይ፣ ኣነ ነዚ ሰብ እዚ ክዝክር ከለኹ ርእሰይ ስለ ዝሓምም፣ ግደፍኒ ሕራይ። ድሮ ከማን ርእሰይ ጭርውርው ክብለኒ ጀሚሩ ኣሎ። ዮርዳ፣ ጉዳይኪ እኮ ጉዳየይ እዩ። በቲ ዝሕመኪ ስለ ዝሓምም፣ ብቓንዛኺ ስለ ዝቕንዞ እኮ እየ። ኣይትሕብእለይ። ንዘራረበሉ እሞ መፍትሒ ኸኣ ንድልየሉ ዝብለኪ ዘለኹ። እው፣ ፈጺምኪ ምርዳእ ኣቢኽኒ ልዋም። ኣነ ነዚ ሰብ እዚ ክዝክር ከለኹ ርእሰይ ይሓምም እየ እብለኪ ኣለኹ። በቃ ግደፍኒ፣ ግደፍኒ። እንታይ ዓይነት ዘረባ ኢኺ ትዛረቢ ዘለኺ? ብዛዕባኡ ክዛረብ ኣይክእልን እየ እንዳበልኩኺ። እሞ በቃ ከየልዓልናዮ ስቕ ክንብል ትደልዪ ኣለኺ? እወ በቃ፣ ስቕ ንበል፣ ስቕ። ዘይከውን፣ ፈጺሙ ዘይከውን እዩ እዚ። ብዝኾነ ይኹን መንገዲ ክእመን ዘይክእል ነገር ኢኺ ትዛረቢ ዘለኺ። ኔቨር። ቤቱ፣ ኣነ ይትረፍ ዶ ምስ ውላድኪ ምእንቲ ውላደይ ኢለ ድገብሮ፣ ካብዛ ሰዓት እዚኣ ጀሚረ ኣባኺ ክፍጽሞ ድግባእ ሓላፍነት ኣለኒ። ደሓን ደሓን ናተይሲ። ኣይፋልክን ኣቲ ቤቱ፣ ንስኺ እንተጥዒኺ እኮ ኢኺ ጥዑይ ውላድ ክውለድ ድኽእል። እቲ ዕሸል እኮ ድተመገብክዮ እዩ ድምገብ፣ ንስኺ ድኾንክዮ ኸኣ እዩ ድኸውን። ስለዚ ፍረ ዘርኢ ተሰኪምኪ ብጥራሽ ብጥራሽ ክኸፍኣኪ ይደልን። ደሓን ደሓን፣ ብዙሕ ኣይትሰከፍ። ንነብሰይን ንውላደይን ምዃን ኣይስእኒ። እቲ ምእንቲ ውላድካ ኢልካ ትገብሮ ኣይትግበሮ ክብለካ ኣይክእልኒ። ምእንታይ ኢልካ ትገብሮ ግን ኣይሃሉ። ቀደም እውን ብፍላይ ኣብቲ ዳሕረዋይ እዋን ባህግኻ እምበር ባህጊ ገንዘብካን ንብረትካን ኣይነበረንን ክትፈልጥ። ምናልባት ስስዕቲ እያ ዝብል እምነት ከም ዘለካ እፈልጥ እንድየ፣ እቲ ሓቂ ግን በንጻሩ እዩ። እቲ ንዓይን ንዓኻን ዝፈላለየ ምኽንያት፣ እዛ ሕጂ ትምርዓዋ ዘለኻ ሰብ፣ ንሳ ከምኡ በሊ ኢላ ስለ ዘጋገየትኒ እየ ክትፈልጥ። እ? እንታይ ክትብሊ እንቲ? ደይእመን? ብጥርሻ ኣይኣምነክን እየ። ዘይክትኣምነኒ ትኽእል ኢኻ፣ ግን ከኣ ብዝደለኻዮ ከተረጋግጽ ትኽእል ኢኻ። እንተኾነ ግን ኣብ ዝሞተ ነገር ምህውታት ትርጉም ዝበሃል የብሉን። እንታይ ምዕልቲ እዩ ደቀይ እዚ? እንታይ ኮንኩም እሞ ሽዑ ከምኡ ደየልክኒ? እንታይ እሞ ክብለካ? ትርጉም ኣብ ዘይብሉ ደድሕሪ ንፋስ ክጎይ? ደሓን፣ ደሓን በሊ፣ ደሓን። ዮርዳ። ልዋም በጃኺ ግደፍኒ፣ ግደፍኒ። እንታይ ክትዕዪ ትደልይኒ እንዲኺ ንዓይ? ከማን ዮርዳ፣ ኩሉ ሓሳበይን ጻዕረይን ናብ ሕማም ዘብጽሓኪ ነገር ምእላይ እዩ። ቁስልኺ ንምሕዋይ እዩ። ዝኾነ እሞ ይኹን፣ ኣጆኺ። ንሕና ኣብ ጎንኺ ኣለና እናበልኩኽስ እንታይ ኮይንልኪ ኢኺ ትሓሚ? ሕማምኪ ክፍውስ እንዳደለኹስ ስለምንታይ ዶ ክትጥዕዪ ኣይደልን እየ ክትብልኒ ዘለኺ? ኣነ ልዕሊ ዝኾነ ይኹን ሰብ እምበር ክትጥዕዪ ይደልየኪ። እፈልጥ። ብጥዕናይ ከም ትግደሲ፣ ብኣይ ከም ትሓልዪ ይፈልጥ እየ። ሕጂ ግን። እንታይ ግን? ኣንቲ ልዋም፣ ውይ! ኦኬ፣ ሶሪ። ምሳኺ ምዝራብ ንግዜኡ ይጽንሓልና። ንግደፎ። ናቱ ፎን ግን ሃብኒ። ናቱ ናምበር ሃብኒ። እንታይ ኢልክዮ? ዮርዳ፣ እንታይ ኢልክዮ ኣይትበልኒ። እንታይ ከም ዝደለኽዎ ጠፊእኪ ኣይኮነን። ፕሊስ፣ ቢ ኦነስት፣ ኦኬ? ማቲ ሓወይ፣ ሂዊት። ሶሪ፣ ነቲ ጽቡቕ ሙድና ዘባላሹ ደኣ ከይከውን እምበር፣ ሓደ ነገር እንድየ ክሓተካ ደልየ። እዋእ፣ ኣቲ ዊንቱ፣ ንመደብና ዘባላሹ ሕቶ እሞ ካባኺ ንቅብ ኣይብልን'የ። ንስኺ ግን የባላሹ ኢልኪ ትኣምኒ እንተኾንኪ፣ ናይ ምግዳፍን ናይ ምሕታትን ሕቶ ኣባኺ እዩ ዝምርኮስ። ኖ፣ ኖ። ብዙሕ ግዜ እንድየ ክሓተካ ድንዕ ድንዕ ድብል፣ ግን ከኣ ገድፎ። እሂ፣ ስለምንታይ? ከቢድካ ኣሎ ኢለ ስለ ዝሓስብ። ኣነ ካባኺ ዝኸወልክዎ ዝኸብደኒ ነገር ዋላ ሓንቲ የለን። ኩሉ ምሳኺ ብምርድዳእ ደይኮንና ንገብሮ? እወ፣ ግን። ኖ፣ ንዓኺ ንኸይነግር ወይ ንስኺ ንኸይትሰምዕዮ ወይ ንስኺ ንኸይትፈልጥዮ ዝሓለፍክዎ ፈጺሙ ዋላ ሓንቲ ነገር የለን። ምናልባት ኣገዳስነት የብሉን ኢለ ዝሓሰብክዎ ተዘይኮይኑ። ሕራይ እስከ ማቲ ሓወይ፣ እንታይ እቲ ኣገዳስነት የብሉን ኢልካ ዝሓሰብካዮ ነገር? እዋእ፣ ጽብቕተይ። ንስኺ እባ እቲ ይኸብደካ እዩ ዝበልክዮ ሕቶ መጀመርታ ኣቕርቢ። ኣነ ደኣ እታ ማቲ ሓወይ ደይቲ ምስ ኤልሳ ከተቀራርቡና መዲብኩም ዘለኹም ደኣ ኢለ ክሓተካ ደልየ። ዘይንዓይ ሱሱ እዩ ኣገዳስነት ዘይብሉ ኮይኑ ተሰማዓኒ ነገር። ስምዒ እንዶ፣ ስለምንታይ ናምበሩ ክትብኒ ደለኺ? ክትረኽብዮ ስለ ዘይደለኹ። ዋይ? ሓደ ስዲ ባዕለገ ስለ ዝኾነ። እሞ ስዲ ባዕለገ ስለ ዝኾነስ ንሓፍተይ ኣባዕሊጉስ ብዝባዕለጎ ይኺድ ትብሊ ኣለኺ? ኣቲ ልዋም፣ ንዕኡ ምርካብ ወላ ሓንቲ ረብሓ የብሉን። ሕራይ? ንዓኺ ዘይተራእየኪ ረብሓ ንዓይ ይረኣየኒ ኣሎ። እውይ! ዋይ ዮርዳ፣ what is the problem? ስለምንታይ ምስኡ ክራኸብ ኣይትደልይንን ዘለኺ? ኣንቲ ንሱ እውን ክረኽበኪ ይደልን እዩ። ኣይድለ። ኣነ ግን ክረኽቦ ደሊ ኣለኹ። ኣነ ክረኽበኪ ኣይደልን እየ ዝብል እንተ ደኣ ኮይኑ ኸኣ ካብ ቃሉ ስምዖ። ሕጂ ግን ናምበሩ ጥራይ ሃብኒ። ዊንቱ፣ ንገለ ገለ ሰባት እኮ መልሓስ ጥራሕ ዝተሰከመት ርእሲ እያ ዘላቶም። ዋ፣ እዚ ማትሲ ርእሲ ደኣ እሞ መልሓስ ጥራይ ድያ ትስከም? ዘይሰርሕ ኣእምሮ፣ ዘየመዛዝን ሓንጎል እንድሕር ተሰኪማ ኣላ እኮ ዳርጋ ደየላ እዩ። ኤልሳ ሓፍተይ ከኣ ሓንቲ ካብኣቶም እያ። መልሓሳ ጥራይ እያ ትሰርሕ። ካልእ ዝሰርሕ ክፍሊ ኣካላት የብላን። ኣብያ ማለት እዩ ምሽ? ርእሲ ዘለዎ፣ ዝሓስብ ዘመዛዝን ሰብ እኮ እዩ ንፍቕርን ሰላምን ዝነቅል። ኤልሳ ግን ከምዚ ክብለኪ ዝጸናሕኩ፣ ርእሳ ጥርሑ ስለ ዝኾነ ነዚ ሓሳብ ኣይተቐበለቶን። ማማ ኸኣ ትሮፖ እያ ጉያ ደላ። እዚ ንሕና ክንከፍሎ ኣለና ንብሎ ዘለና ዋጋ ፍቕርን ስኒትን ንዓኣ ኣይንታያን እዩ። ጽልዋን ሳዕቤኑን ብሰንኪ እቲ ኣብ መንጎና ዝፍጠር ዘይምርድዳእን ዘይምቅዳውን ፈጺሙ ዋላ ኣብ ጥቓ እዝና እውን ኣይበጽሕን እዩ። ክላእ፣ ሓቂ ሓይሽ ነገራት ምስ መልአ በጨቕ ብለካ ኮይኑ እምበር፣ ክምልሰላ ኣይነበረንን በቃ። ኖ፣ እስኹም ብብድል ተኾኩ ኢኽን ዕርቂ ድልውቲ ኮንኪ ዘለኺ። ኣ? ደሓር ከኣ ሰብ እንዲኺ። ክላእ፣ ናይ ሰብ ነገር ምሉእ ስለ ዘይኮነ፣ ጎደሎ ስለ ዝኾና እምበር፣ ኩሉ እቲ ዝበለትኒ ዶ በይ ክለግበኒ እዩ ንዓይ? ደሓር ከኣ ኣነ እውን ስቕ ክብል ኣይከኣልኩን። ዊንቱ፣ ሰብን ጌጋን እኮ ኣካልን ጽላሎትን እዮም። ጌጋ ክህሉ ከኣ ግድን እዩ። ነቲ ዝተፈጥረ ጌጋ፣ ነቲ ዘጋጠመ ዕንወት ከመይ ኢልካ ትጽግኖ ጥራይ እዩ እቲ ሕቶ። ኤልሳ ሓፍተይ ግን ጌጋኣ ኣብ ክንዲ ምእራም ጌጋ ምውሳኽ ጥራይ እዩ ዝቐላ። ስማዕ እንዶ። ምዃን ደሓን ትረፍ። እንታይ እዩ ንሱ? ይትረፍ፣ ደሓን ይትረፍ። ምኽንያቱ ነቲ ኣነ ዝብሎ ብቕኑዕ ስለ ዘይትርድኦ ይትረፍ። ኖ። ዋላ ዝበልኮ የብለይን፣ ይትረፍ ሕራይ። እንታይ ኮንኪ ትሕጂ ኸ? እንታይ ክትብሊ ኢኺ ደዊልኪ? ሄሎ ኤልሳ ሓፍተይ። ኣቲ ኺዲ ሓፍትኺ ድለዪ። ከማኺ ዓይነት ሓፍቲ የብለይን ኣነ ሕራይ። ጓሓፍ። ኣነ እኮ እቕረ ክብለልኪ እየ ደዊለልኪ ዘለኹ እቲ ኤልሳ ሓፍተይ። ኣቲ ኣምሰሉ። ይቕሬታ ከይደሊ ገለ ይደሊ። እስኽን ይቕሬታኽን መንገዲ ዓመት ካባይ ትርሕቑ። ብኸምዚ ዓይነት ለመጭ መልሓስኪ ንኹሎም ተጋግዮም ከም ዘለኺ ኣጸቢቐ እፈልጥ እየ ሕራይ። ጓልዛ እራይ። ውይ፣ በስመ ኣብ። ኤልሳ። እይ ተኾንካ። እንታይ ትብልን ትገብርን ከም ዘለኺ እምበር ዶ ክርድኣኪ እዩ? ይርድኣንን ፈረቓን። ዘይርድኣኒ ነገር ኣይገብርን ኤልሳ። ኣንታ እንታይ መዓት እዩ ደቂ። ኣንቲ እንታይ ኢና ክንገብረኪ? Hey, there is something behind. እንታይ ማለትኪ እዩ? እንድዒ፣ ቴሌፎን ዘይውህብ ምኽንያት ደኣ እንታይ ኣለኪ? ኔጌቲቭ፣ ኔጌቲቭ፣ ኔጌቲቭ በቃ። ሕራይ ልዋም ሓፍተይ፣ ብዛዕባኡስ እንታይ ክብለኪ ትደልዪ ኣለኺ? እንታይ ክደሊ ኢኺ? ደሓን፣ ብዛዕባኡ ምዝራብ ምሽ ይሕመኪ እዩ። መታን ከይትሓሚ ባዕለይ ክረኽቦ እየ። ኣነ ኸኣ ከራኽበኪ ይክእል እየ እብለኪ ኣለኹ። ማይ ጋድ! ኣንታ ኣነ እውን እኮ ረኸብኒ ኣይኮንኩን ዝብለኪ ዘለኹ። ናምበሩ ሃብኒ ባዕለይ ክረኽቦ እየ ዝብለኪ ዘለኹ። ጽሩይ ትግርኛ ዶ ኣይኮንኩን ደጋጊመ ዛረበኪ ዘለኹ? በዓል ሓዳር ኣቦ ቆልዑት እዩ። So what? That's why ምስ ዝኾነ ሰብ ክራኸብ ኣይደልን። እሞ ወላ ምሳኺ? እንታይ ክትገብሪ ትድውልላ? ስለምንታይ? ኣኽ፣ ኣነስ ወደይ። ምስ ዘይርድኦ፣ ባህልን ክብርን ምስ ዘይብሉ ሰብ ዶ ትዛረብ ኢኻ? እዛ ሰብ እዚኣ ጥርሑ ቆፊኣ ርእሲ ዝበሃል የብላን ዶ ክብለኪ ጸናሕኹ። ባዕልኺ ሕማም ትዕድሚ፣ ባዕልኺ ጓል ትጽውዒ፣ ልዕሊ ማማ ተዛረበታ ደሎ እዩ። ኣነ ኸኣ ፍትን ኢለ ሓሲበታ ማቲ። እሞ እዚኣ ዝርዳእ ሰብ ኣይኮነትን። በቃ ረስዕያ። ከም ዘይናትና ንርኣያ እብለኪ ኣለኹ። ኣታ ማቲ፣ ኣምላኽ ጸሊእላ እምበር፣ ንናትካ ዶ ከም ዘይናትካ ትርእዮ ኢኻ? ባዕላ ትፈልጥ፣ በቃ ባዕላ ትፈልጥ። እሳ ናትና፣ ንሕና ኸኣ ናታ ምዃንና ክሳብ ዝርድኣ፣ በቃ ከም ዘይናትና ንርኣያ። ኣምላኽ መተካእታኣ ኸኣ ንሰሎሞን ሂብና ኣሎ። በቃ ቻው። እታ ንሱ ኸኣ እወ ምስኪናይ ከደንግጸካ። ኣንቲ ይቕሬታ ንዝሓተተትኪ ሰብሲ ካብ ይቕረ ኩንኪ ምባል ሓሊፍክስ ጓል ትእረ ይበሃል? እወ በሃል። ይበሃል። እወ ይበሃል። ኤልሳ፣ ኤልሳ ግደፊ እባ ሰብ ኩኒ። እንታይ? ሰብ ኩኒ? እወ ሰብ ኩኒ። እስከ ስቕ በል ስቕ በል በጃኻ ኢለካ። ሰብ ጥራሕ ደይኮንኩ ልዕሊ ሰብ እየ ክትፈልጥ። እዋይ። እየ ተኹንካ። ሓዚነ ጓለይ፣ ሓዚነ። ኣንታ ኺድ፣ ንባዕልኻ ድሕዘነካ ንዓይ ትሓዝነለይን ኢኻ። ወዳ ኣይተ ዶ? ንዓይ እንታይ ኮይኑ እዩ ዝሕዘነለይ? ንዓይ ከ ታይ ስለ ዝኾንኩ ሕዘነለይ? ብግብርኺ ሕዘነልኪ፣ ብዕሽነትኪ ሕዘነልኪ። ደሓን ደሓን፣ ዓሻስ ዓሻ ይበልካ። ኣቲ ተጠንቀቒ። በዓል ሓዳር ኣቦ ቆልዑ ትብሊ ኣለኺ ምሽ? እወ። እሞ እስኺ እውን እኮ ቆልዓ ኢኺ ተምጽኢ ዘለኺ። ነዚ ተምጽዮ ዘለኺ ቆልዓ እውን እኮ ዮርዲ ሓፍተይ ኣቦ የድልዮ እዩ። ዶስ ኣይናተይን እዩ ዝብል ዘሎ? ኖ፣ ኣቦነቱ ይከሓደን ውላዱ ምዃኑ እውን ይኣምን እዩ። እሞ ጽቡቕ። ኣቦነቱ ዝኣምን እንተ ደኣ ኮይኑ፣ ብዛዕባ ውላዱ ምሳና ክዛረብ ቅሩብ ክኸውን ኣለዎ እየ ዝብል ዘለኹ ኣነ። I can't believe it። ንሓንቲ ሓደ ጥኒሱ ዝኸሓዳ ሰብ ፈትዩ ንዓይ ነጺግኒ? መን ደኣ ነጊርኪ? ኤማ፣ መን ከም ዝነገረኒ ዘይኮነ፣ ምፍላጠይን ምስምዐይን ዘገድስ። ብዙሕ ዘገድስ ነገር የብሉን። እንታይ ዘገድስ ነገር ኣለዎ ድዩ? ኣለዎ እምበር ኤማ፣ እንታይ ኮይኑ ዘይህልዎ? ብውሕዱ ብውሕዱ ንዓይ ንኽውስን ይሕግዘኒ። እዋ፣ ንኽትውስን ዝሕግዘኪ ተኾይኑ ደኣ እሞ ጽቡቕ። ይሕግዘኒ ፈረቓን። ብፍቕሩ ጨርቀይ ክድርቢ ዝደለኹ ሰብ ገዲፉ፣ ምስ ሓንቲ ከብዳ መሪሓ ትኸይድ ዘላ፣ እሞ ድማ ክብረት ዘይብላ ክውድእ እየ ክብለኒ ከሎ፣ ኣነ ከ እንታይ ዘየውድእ ምኽንያት ኣለኒ? ኣነ ፍሉይነት ናይ ኣተሓሳስብኡን እምነቱን እዩ ገሪሙኒ። ፍሉይነት ናይ ኣተሓሳስብኡ ኣይትበል ኤማ፣ ፍሉይነት ናይ ጽላልኡ በል። ብዝኾነ ይኹን መገዲ እኮ ምስ ጥዑያት ዘየጸብጽቦ። እምበር ዶ ርድኦ ኣሎ እዩ? ዝበሰለት ወይኒ ገዲፉስ ናብ ዝቐምሰለትን ዝሓረረትን? ደሓን ደሓን፣ እንታይ ገዲስኪ ትሳቢት? ዘይብሊታ ኤማ፣ ዘይብሊዚ። ሄሎ ሳሰ። ሃይ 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 ጽብቕቲ። ደሓን ዶ? ጸኒሐ እባ ክድውለልካ። ጠዋሊ ኮይስ። ቻው። ሕሰቦ እሞ እታ ኤማ። ሳሰ ዶ ኢልካ ሓቀይ? እወ። መን ደኣሉ ሳሰ? ኢ፣ ትፈልጦ ዲኻ? ሓደ ለንቀነ ዝተላለኽዎ ሰብ እዩ። ሳሰ ዝቐይሕ ውዑይ ተዛራባይ ወዲ ድዩ? እወ። ኢ። ስምዒ ዮርዳ፣ ካብታ ኣነ ዝፈልጣ ዮርዳ ኣዚኺ ኣዚኺ ትጎድልኒ ኣለኺ። ብፍጹም ንስኺ ኣይኮንክን። ኦ። እንታይ እወ ትብሊ? በዓል ሓዳር ኣቦ ቆልዑት እንዲኺ ትብልዮ ዘለኺ ግዲ። እወ ነጊረኪ እንዴ። ሰበይትኻ ትፈልጥ? እወ። ከመይ ገይራ ክትፈልጥ? ኣይትፈልጥን እያ ትልዋመይ። እንታይ መዓት እዩ ጓለይ እዚ? ዋ፣ ኣንቲ እንታይ ዲኺ ኾንኪ? ዋ፣ ሰበይቱ ትፈልጥ። ምሳኺ ርክብ የብሉ። ምሳና ክትራኸብዮ ኣይትደልይን። ዋ፣ ከመይ ከመይ እዩ እዚ ነገር? ስምዒ፣ ንስኺ እኮ ሕጊ፣ ስርዓት፣ ኣገባብ ትደልዪ ጓል ኣንስተይቲ ኢኺ። ጓል ኣንስተይቲ ብጓል ኣንስተይቲ እውን ዘይመሰለት ጓል ኣንስተይቲ። እቲ ዳስ ምትካል፣ ቃል ኪዳን ምእሳር፣ መርዓ ኣበባንሲ እስከ ደሓን ይትረፍ። እቲ ብወግዒ ምርድዳእን ክብረት ምሃብንከ እንታይ ኮይኑ እዩ ዝሰኣን? እዞም ወለዲ መሳኪን ማዕረ ክንደይ ጉህዮምን ሓይሮምን ከም ዘለዉስ ክርድኣኪ ኣለዎ ዮርዳ። ውይ፣ ኣቲ ልዋመይ እንታይ ገይረኪ ጓለይ? ንሕና እምበር እንታይ ጌርናኪ? ክንዲ ንኽብረትኪ ተዘራረብኩስ እንታይ ገይረኪ ትብልኒ ኣለኺ? ዋ፣ ኣቲ ቁሩብ፣ ዋ፣ ቁሩብ እባ ሕሰቢ። ዋላ ሓንቲ፣ ዋላ ሓንቲ ዝሓስቦ እዩ ጨኒቕኒ ዘሎ። እንታይ እሞ እቲ ምሕሳብ ክሳብ ትስእን ዘጨንቐኪ ዘሎ ነገር እዩ? እንታይ እዩ ዘጨንቐኪ ዘሎ? እዚ ሰብ እዚ ክብሪ ምሃብ ኣብየኪ ኣሎ ምሽ? እንተ ደኣ ክሳብ እቲ መወዳእታ በጺሕና እኮ ዋላ ንገዝኡ እውን ክንከይድ ንኽእል ኢና። ወለዲ ከም ደይብልኪ፣ ኣሕዋት ከም ደይብልኪ፣ ካብ ሰብ ከም ደይተፈጠርኪ ኣብ ልዕሌኺ ግፍዒ ፈጺሙ ክኸይድ? No way! ወይ ከኣ ነዚ ኩሉ እዚ ዘየግብር፣ እዝን እትን ኢልኪ ዘእምን ነጥቢ ኣምጽልና ሱቕ ክንብል። እንታይ ዘእምን ነጥቢ? እንድዒ፣ እንታይ እሞ ክብል እየ ኣነ? እዋእ። እወ፣ እንታይ ክትብል ደሊኺ? ሓቂ ትዛረቡ ድዩ? ስምዕኒ ዮርዳ፣ ኣነ እኮ ንቢኒ ለኪመ፣ ዓመታዊ ዕረፍቲ ወሲደ፣ ካብ ሰባት ገንዘብ ተለቃቂሐ እየ መጺኤኪ ዘለኹ ዮርዳ። ቀሊል ጉዕዞ ኣይኮነን ተጓዒዝና መጺና። ንድኻምናን ተገዳስነትናን ግን ክብሪ ኣይሃብክዮን፣ ዋጋ ኣይቆጸርክዮን። ብዝኾነ እቲ ኣነ ዝፈልጦ ሳሰ ተኾይኑ ምስቲ ኣነ ዝፈልጣ ሳባ ዝኸይድ ኣይኮነን። ዋ ኤማ፣ ምስኡ ዝኾንናዮ ነገር እኮ የለን። ኖ፣ ኖ፣ ኖ። ምናልባት ምስ ናይ ጆን ምውዳእ ትኾንዎ ነገር ከይህልው ኢለ። ነዚ ሰብ እዚ ኸኣ ፈጺሙ ክትርሕቕዮ እምበር ክትቀርብዮ የብልክን። ብኸመይ? ሳባ፣ ኪኖ እዚ ምዝራብ ዘድልየኒ ይመስለኒ። ከጉህየኪ እምበር ኣይክጠቕመክን ይብለኪ ኣለኹ። ኤማ፣ ምስ ወላ ሓንቲ ነገር የብለይን ድዩ? ትፈልጦ ነገር ተለካ ግን ክትነግረኒ ትኽእል ኢኻ። ሳባ፣ ሓደ ዘይረብሕ ብላሽ ሰብ ምዃን ጥራሕ እየ ዝፈልጥ። እንታይ ደኣ? ኣበይ ዲኻ ጸኒሕካ? ኣይ። እንድዒ ገጽካ ጽቡቕ የለን። ደሓን እየ። ሶሪ ሰሌ። ሄሎ። ሄሎ። ኣበይ ደኣ ኣለኻ? እሂ፣ ናይ ደሓን? ተሓተትኩኻ እንታይ ኣለዎ ድዩ? ምስ ሰሌ ኣለኹ። እ? ምስ ሰሎሙን? እወ፣ ምስ ሰሎሙን ኣለኹ። እሞ ኣይትንገሮ። ንኤና ዝነግሮን ዘይነግሮን። እቲ ጋራጭና ዘሎ ነገር። እንታይ ማለትኪ እዩ? ኣይትንገሮ። ሰብ ክሰምዖ እኮ ትርጉም የብሉን። ኣየ ንስኺ። ሰብ ደኣ ኣስምዓዮ እምበር። ሰብ ዝሰምዖ እኮ እዩ መፍትሒ ዝረክብ። ደሓር ከኣ ኣነን ሰሎሙንን ናይ ውሽጥና ዋላ ከይተነጋገርና ንናበብ ኢና። ነቲ ኣባይ ዘንበቦ ከኣ ፈጺመ ክሓብኣሉ ኣይክእልን እየ፣ ኣይደልን እየ እውን። ዋ፣ ዮናስ። እሂ እንታይ ኾንኪ? ክብራ፣ ንለባም ኣሙተሉ፣ ንዓሻ ኸኣ ደርጓሓሉ ድዩ ዝተባህለ? እንታይ? መን እዩ እቲ ለባም፣ መን ኢኸ እቲ ዓሻ? ጽንሒ እንዶ፣ ኣነ እከለ ዓሻ እከለ ለባም ኣይበልኩን፣ ምስላ ኣቦታት እየ ዝጠቐስኩ። ደሓን ደሓን፣ እዚ ዶ ጠፊኡኒ? ሽርኩኡን ደጋፊኡን ኮንካ እንዲኻ ተሽኮንድረለይ ደለኻ። ስምዒ ክብራ። እንታይ ክሰምዓልካ ኣታ? እንታይ ዝስማዕ ኣለካ? ስለ እዝግሄር ኢለኪ እስከ ኣእዛንኪ ስርሕዮ። ኮይኑ እኮ መልሓስኪ ጥራሕ ክትውርውሪ። ኣየእትወካን እዩ። ዋላ 10 ሚትሮ ይወርወር፣ ትም በል። ደሓን ደሓን። ሓንቲ ሕቶ እየ ክሓተኪ። ኣነ ካብ ካልእ ምውላደይ ብዘይ መጠን ኣጉሂዩኪ ሓቀይ? ኣያ፣ እንታይ ከጉህየኒ ደኣ? ኣሐጒስኒ እባ። መጠን ዘይብሉ ሓጎስ። ላግጽን ምሕጫጭን ገዲፍኪ ቁም ነገር ተዛረቢ። እሞ ተሓጒሰ እኮ እየ ዝብለካ ዘለኹ። ተሓጒሰ ፍንጭሕ ኢለ። ኣንቲ እንታይ ግዲ እዩ ዝብለኪ ዘሎ? እንታይ ኢኺ ዘረባ ንኣሽቱ ትዛረቢ? ኣታ ድርጓሓላ እንዶ ንስኻ ኸኣ። እ? እንታይ ድርጓሓለ እዩ ሕጂኸ? ናትኩም እኮ ዘዝደሓረ እዩ ዝኸፍእ። ገለ ዶ ካልኣይ ቆልዓ ሃልዩ ኮይኑ እዩ? እዋይ! ኣንቲ ከመይ እቲ ኣፍኪ ከልቢ ሽነሉ? እንታይ ዘረብኡ እዩ እዚ? ወይለከ! ደርጓሓላ እንዶ ትብሎ የለኻ? ልዕሊ እዚ ዶ እንታይ ድድርጓሓለ እዩ? ሓንሳብ ምስ ፈለለ ዝወለዶም ይህልዉ? ወይለከ! እንታይ ኢላ፣ ደሓን ዲኻ? ደሓን እየ፣ ሄለን እያ ደዊላ። እንታይ ኮይና ደ? ደሓን እያ፣ ደሓን እያ፣ ዝኾነቶ የብላ። እንታይ እዩ ዝድውለለይ ዘሎ? ሓድሽ ቁጽሪ እዩ። ሃሎ። ሰላም፣ ከመይ ውዒልካ? ሰላም፣ ከመይ ትውዕሊ? ሰለሙን ዶ ኾን ትኸውን? እወ፣ መን ክብል? ከመይ ኣለኻ ሰለሙን? መስገን ደሓን እየ። ኣይፈለጥኩኽን፣ መን ኢኺ? እወ ሓቅኻ። ኣበይ ክትዝክረኒ ኢልካ? ኣስቴር እየ ዝበሃል። ኣስቴር? እወ ኣስቴር። ደሓን መዘከሪ ክገብረልካ እምበር ክትዝክረኒ ኣይትኽእልን ኢኻ። ምስቲ ምንዋሕ ግዜ። ኣስቴር ትበሃል ዓርኩ ንጆሲ ዓርክኹም ዝነበረት። ኣሃ፣ ኣስቴር ከመይ ኣለኺ? ኣለኹልካ ሰለሙን ሓወይ። እምቧእ፣ ኣንቲ በይ ደኣ ትነብሪ? ኣለኹ ምስ ዓዲ። ዋይ፣ ንሕና እንዲና ኸኣ ጠሊምናኪ ጓለይ። ኦይ፣ ደሓን ዘይጠለምኩም። ጠሊምና እባ። ብዝኾነ ጥዕናኺ ከመይ ኣለኺ? ጓልኪ ኸ? ደሓን እየ። ጓለይ ከኣ ደሓን እያ። እዋይ፣ ዓባይ ጓል ኮይና ትኸውን። ሰበይቲ ኣኺላ። እንታይ ደኣ ደሊኻ? ዝገርመኪ ኣጋጣሚ ምስ ዮናስ ዓርከይ ኢና ዘለና። እውይ፣ እንታይ ትብል ወደይ? ዮናስ ከ ከመይ ኣሎ? ዮናስ ጽቡቕ ኣሎ። ጽንሒ ከራኽበኪ እየ። ኣስቴራ፣ ኣስቴራ። ኣስቴራ፣ መቸም ሰብ ኣይትገብርናን እንዲኺ? ኦይ፣ እንታይ ጌርኩም? ቴሌፎንኩም እንዲ ኸኣ ዘይነበረኒ ኮይኑ። ሕጂ ኸማን እዛ ናይ ሰለሙን ሓታቲት እየ ረኺበያ። ዋ፣ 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 ዋ። ብዝኾነ እዛ ደዊልክላ ዘለኺ ቴሌፎን ናትኪ እንድያ? እወ፣ ናተይ እያ። ደሓን፣ ደሓን። ክንምዝግባ ኢና እሞ ክንድውለልኪ ኢና። ኦይ፣ ሕጂ ደኣ ብዓቢኡ ዘራኽብ ጉዳይ ኣለና። ኦ፣ ጽቡቕ። እንታይ ጉዳይ እዩ? ጉዳይ ደኣ፣ ጉዳይ ጓል ዓርክኹም። ጽቡቕ እምበር ጽቡቕ። ተምስልያ ዶ ሓሲብኪ ኢኺ? ክንደይ ድያ ገይራ? ደሓን። ክልቴኹም እሞ ምጹኒ ብኣካል ምዝራብ ሓይሽ። ኦኬ፣ ጸገም የለን። ምስ ሰሌ እሞ ክንዘራረብ ክንመጸኪ ኢና። ቅልጥፍ ኢልኩም ዮናስ ሓወይ፣ ግዜ ኣይተንውሑ። ጸገም የለን ኣስቴር ሓፍተይ፣ ክንመጸኪ ኢና። ወሸለ መምጽኢ ተረኺቡ? ሃይ። መርሓባ ሽኮረይ። ከመይ? ደሓን ዶ? እንታይ ክደሓን ኢልክኒ ኢኺ? ያኸ ሸቐልቀል እኮ ኢለልኪ። ሸቐልቀል እቲ ክልያ ትጓል። Really? ዋይ ተውሳኸይ። ንዓኺ ዘይርዳእኪ ምዃኑ እኮ እቲ ዝዓበየ ሻቕሎተይ። ኣበይ ኣለኺ እሞ ሳቢ? ኣበይ? ወፂኤ እየ ዘለኹ። እሞ ኣብቲ ወፂእኽዮ ዘለኺ ዘይመጻእኪ? ያኸ ምራኸብ እኮ ስኢንና። ፕሊስ፣ ሕጂ ኣብቲ ወፂእኽዮ ዘለኺ እሞ ንገርኒ፣ ኣብኡ ክመጻኪ። ኖ፣ ሕጅስ ኣይንራኸብን ኢና። ወይቲ፣ እንታይ እባ እቲ ጸገም? ብዘይ መደብ? ብሕጂ ንመድቦ፣ እንታይ ጸገም ኣለዎ ድዩ? ደሓን፣ ኔክስት ታይም። ባእቲ ጣኹንኪ ኢኺ። መላእኽቲ ከይተቋጸሩ ራኸቡ፣ ሰይጣውንቲ ኸኣ ተቋጺሮም ጣለሙ ዝበሃል ምሽ ኣሎ። ንሕና ኸኣ ከምቶም ናይ መላእኽቲ ዴት ንገብር። እንታይ ምስ መላእኽቲ ዘጸብጽብ ስለ ዘለና ኢና እሞ ከም ናይ መላእኽቲ ክንገብሮ? ከም ናይ መላእኽቲ ንገብሮ እምበር ኣቲ ሳቢት፣ እንታይ ደኣ? ሰይጣውንቲ ዲና? ደሓን ሳሲ ሓወይ፣ ካልእ ግዜ ምሽ ኢለካ፣ ካልእ ግዜ። ኦይ፣ ሕራይ በለ ሕራይ። እምበር ሓቂ ሓይሽ ከምዚ ክቡር ዕንቁ ኮኾንክኒ። ማራ ክቡር ምሽ ኣሎ። ኦይ፣ ተወሳኸይ፣ ጥዑም ተዛረብ ኢልካ እምበር። ናይ ብልቢ እየ። እቲ ዝኸበረ ዕንቁ ምሽ ኣለኪ፣ ከምኡ ኮንኪ። ቴንክ ዩ በል። ቻው። ኮይስ ሕራይ። ቻው፣ ኮይስ። ሓራይ፣ ሓራይ። ቻው። ቻው። ኣታ ከመይ ዓጸቕያታ እዚኣ? ሸሓኒ። ብዝኾነ እቲ ኣነ ዝፈልጦ ሳሰ ተኾይኑ፣ ምስቲ ኣነ ዝፈልጣ ሳባ ዝኸይድ ኣይኮነን። ዋ፣ ኤማ፣ ምስኡ ዝኾነ ነገር እኮ የለን። ኖ፣ ኖ፣ ኖ። ምናልባት ምስ ናይ ጆን ምውዳእ ትኾንዎ ነገር ከይህልው ኢለ። ነዚ ሰብ እዚ ኸኣ ፈጺሙ ክትርሕቕዮ እምበር ክትቀርብዮ የብልክን። ስምዒ ክብረ፣ ሰብ መልሓስ ጥራይ ዘይኮነ ሕልና እዩ ክህልዎ ዘለዎ። ብስምዒት ዘይኮነ ብልቦና እዩ ክምእዘንን ክምራሕን ዝግባእ። ካብ መስመር ሓቅን ፍትሕን ወጻኢ ዝጓዓዝ ሰብ ኣብ መወዳእትኡ የንደልህጽ እምበር ኣየስምርን እዩ። ንስኺ ኸኣ ሕልናኺ ጓዕጺጽኪ ኢኺ ክትጭድሪ ጸኒሕኺ። ትጥነስ ኣታ፣ ትጥነስ። እንታይ ዶ ጀር በዚሕና እዩ? ሕራይ ገበረት ሓወይ። ዋዕ! በስመ ኣብ ወወልድ ወመንፈስ ቅዱስ። ኣሕዋቱን ኣሕዋት ደቁን ኣምጸት ሓወይ። እዚ ድዩ ኣይዝን? ኣነ ግና ክሳብ ክንደይ ትጋገይን ግፍዒ ትፍጽምን ከም ዘለኽን ክፍለጠኪ ኢለ እየ እምበር፣ ጽፉፍ ሰብ ምዃነይ ትፈልጢ ኢኺ። እዋይ ኣነ። ወዲ ሰብ ንጸገምን ወጽዓን ብጻዩን ሓዉን ከም ጸገሙን ዘይርእዮን ዘይሓስቦን እንተ ደኣ ኮይኑ ጥራይ እዩ ከምዚ እስኺ ዝገበርክዮ ዝገብር። እወ። እወ። ሕልናን ልቦናን ዘለዎን ሰብ ፍትሒ ኣየጥፍእን፣ ርትዕን ሓቅን ከኣ ኣይጎስን እዩ። ንስኺ ግን ካብዚ ንብሎ ዘለና መንገዲ፣ መንገዲ ዓመት እዩ ክርሕቂ ክብራ። እዋይ ኣነ። ክብራ ሓፍተይ፣ ካብዚ ዝዓቢ ግብራዊ ኣብነትን ትምህርትን የለን። ሕጂ እውን ካብዚ ተማሂርኪ ናብ ልብኺ ምምላስ እዩ ዘድልየኪ። እዋይ! በቲ ዝገበርክዮ ብዙሕ ምተዛረብና፣ ግን ኣብ ጥፉእ ኣይትዛረብ ክፉእ ስለ ዝኾነ ይኣኽለና። ዝሓደሮ።